ንድሕነትና፣ ድሕነት ስድራ ቤትና፣ ድሕነት መሳርሕትና፣ ድሕነት ህዝብና፣ ድሕነት ሃገርና ሓላፍነታውያን ንኹን። ንፈናተል። ከምዚ ክንብሎ ዝጸናሕና ክቡራትን ክቡራንን ተኸታተልትና፣ ኣብ ቤትካ ናይ ምጽናሕ ስጉምቲ ናብ ረብሓና ከነውዕሎ እንኽእል ኢና። እዚ ድማ ድሕነት ነብስና ብመጀመርታ፣ ድሓር ድሕነት ስድራና፣ ቀጺሉ ድማ ድሕነት ብሓፈሻ ናይ ሕብረተሰብና ንምሕላው ማለት እዩ። ሕብረተሰብ ወይ ድማ ህዝቢ ክንብል ከለና ማኩ ብዙሕ እዩ ዓይነቱ። ናብ ኤርትራ ባህሊ እንድሕር ተመሊስና ስልጡን ዝኾነ ሕብረተሰብ እዩ ዘለና። ኣፈዋውሳ ሕማማት ከመይ ጌርካ ሕማም እንድሕር መጺኡሲ ከመይ ጌርካ ንሓደ ሰብ ገሊልካ ዲኻ ወይ ድማ ብዝተፈላለየ ኣገባባት ተኸቲሎም ይፍውስዎ ነይሮም እዮም። ካብዚ ሓሊፉ እውን ነዚ ወፀ መምርሒታት ብንቕሓት ዘትግብር ሕብረተሰብን ባህልን እዩ ዘለና። ነዚ ወፂኡ ዘሎ መምርሒ ድማ ካብዚ ባህሊ እዚ ተሞርኪስና ወይ ድማ ካብዚ ባህሊ እዚ ተበጊስና ንዓና ንድሕነትና ከምቲ ዝበልናዮ ብሓላፍነት ኢና ከነተግብሮ ዘለና ኢና ንብል ዘለና። ልዋም መምርሒታት ብኣናይ ብሃገርና ኣይኮነን ተጀሚሩ። መምርሒታት ክትክተል ኣለካ ነዚ ሕማም እዚ ክትገትኦ እንተ ደኣ ኮይንካ። ምኽንያቱ ብቐሊል እዩ ዝድንቀፍ ዝኾነ ዝመሓላለፍ ሕማም ድማ እዩ ብዓብዩ። ስለዚ ሓደ ሰብ እውን እቲ ብሓላፍነት ኣብ ገዛና ሂብናዮ ዘለና ሰብ ንደገ ክወፅእ እውን በየን መፂኡ በየን ከይዱ እንታይ ገይሩ ክንፈልጦ ስለ ዘይንኽእል ንሕና ከም ኣካል ስድራና ብደገ ክመፀና ከሎ ፅቡቅ ጌርና ኢና ንቕበሎ። ማለት ሽሕ እኳ በቲ ዝበሃል ዘሎ መከላኸሊታት ምሕፃብ፣ ተደጋጋሚ ኢድካ ከምኡውን ርሕቀትካ ምሕላውን ካልእን እኳ እንተኾነ ብዓቢኡ ግን እቲ ክትግበር ዘይግብኦ ነገራት ብሓላፍነት ናይቲ ኣብ ገዛ ኮፍ ኢሉ ዘሎ ስድራ፣ ቆልዓ ኣሎ፣ ዓቢ ኣሎ፣ ቆልዓ ሰበይቲ ኣሎ ማለት እዩ። ኣብ ገዛ እቲ ኮፍ ኢሉ ነዚ ትእዛዝ ኣኽቢርዎ ዘሎ ሰብ እቲ ናብ ደገ ወፂኡ ብስራሕ ይኹን ብኻልእ ዝንቀሳቐስ ዘሎ ሰብ ሓላፍነታዊ ክኸውን ኣለዎ ማለት እዩ ኣብዚ መዳይ እዚ። ከምዚ ድበልክዮ ማኮ ኣብ ገዛኻ ምህላው ወይ ድማ ኣብ ገዛኻ ኮፍ ምባል ንሰናይና እውን ክኸውን ይኽእል እኮ። ኣብ ረብሓና ኣውዒልና እንድሕር ብፅቡቕ መገዲ እንድሕር ተጠቂምናሉ ዝተፈላለየ ፅቡቕ ስራሓት ክንሰርሕ ንኽእል ኢና። ከም ኣብነት ክኾነና ካብ ፅሑፋት ዝረኸብኮ ኣይዛክ ኒውተን ዝበሃል ብፊዚክስ ፍሉጥ ተመራማሪ ብዛዕባ ሕጊ ስሕበት ዝገልፅ ፎርሙላ ወይ ድማ ብዛዕባ ሕጊ ስሕበት ዝገልፅ ክልሰ ሓሳብ ሃገር እንግሊዝ ኣብ ሙሉእ ውሻባ ኣብ 1665 ኣብ ሙሉእ ውሻባ ኣትያትሉ ኣብ ዝነበረት ግዜ ኣብ ገዝኡ ኮይኑ እዩ ሰሪሕዎ። ብዘይ ናይ ዝኾነ መምሃራኑ ሓገዝ ወይ ድማ ብዘይ ናይ ዝኾነ ፕሮፌሰራት ሓገዝ ማለት እዩ። ካብኡ ቀፂሉ ኣብዚ ግዜ እዚ እውን ነቲ ዕድል ተጠቒሙሉ ማለት ተጠቒሙ እዩ። ናብ ረብሑ ኣውዒሉ ክሳብ ሕጂ እውን ተዘካሪ ዝኾነ ስራሕ ገዲፉ ሓሊፉ። ብዘይክኡ እውን ዊልያም ሼክስፒር ሼክስፒር። ኣብ ዓለምና ፍሉጥ ጸሓፋይ እዩ። ጸሓፋይ። ከም ጸሓፋይ እቲ ሞይኡ ናብ ጥርዚ ድበጽሓሉ ዓዲ እንግሊዝ ኣብ ሙሉእ ውሻባ ከምቲ ዝበልና ኣትያትሉ ኣብ ዝነበረት እዋን ኣብ መጀመርታ 17 ክፍለ ዘመን እዩ ናብ ዝያዳ ጥርዚ ድበጽሓሉ እቲ ናይ ምጽሓፍን ናይ ምንባብን ክእለቱ ማለት እዩ። ኣብዚ ግዜ እዚ እውን ኪንግ ሊር ትበሃል ክሳብ ሕጂ እውን ብኣፍልጦ ኣይኹን ብዝያዳ ሰሓብነታ ክሳብ ሕጂ ትፍለጥ ዘላ ስራሕ ኣፍሪ ማለት እዩ። እንታይ ንምባል ኢና ኣብ ገዛና ኮፍ ስለ ዝበልና ሲ ካብ ኩሉ ተሪፍና ማለት ኣይኮነን። ነቲ ኣጋጢሙ ዘሎ ነገራት ብኸመይ ንጥቀመሉ? እቲ ሕማቕ ጎኑ ኣሎ ብልክዕ ማለት ካብቲ መዓልታዊ ትገብሮ ዝነበርካ ማሕበራዊ ህይወት ኮፍ በል ክትበሃል ከለኻ ክብደቱ ንኹሉ ርዱእ እዩ። እንተኾነ ግን ክሳብ ከምኡ ዝኾነ ክሳብ ኣጋጢሙ ዘሎ እቲ ሕማም ክሳብ ተነቃፊ ዝኾነ ግን ኣብቲ ገዛኻ ኮይንካ እንታይ ክትገብር ኣለካ? ከምዚ ዝበልክዮ ኣብነት እዩ እውን ብዙሕ ነገራት ክትዓምም ትኽእል ኢኻ። ፍቕሪ ንሓድሕዳ ኣብ ሓንቲ ስድራ ቤት ክምስረት ይኽእል እዩ። ምርድዳእ፣ ምብህሃል፣ ተባኢሰን ዝነበራ ስድራ ቤታት ክዘራረባ፣ ከምኡ እውን ንመጻኢ እውን መደባት እዚ ሕማም ተኣልዩ ተፈዊሱ ኣብ መጻኢ እውን ሓደ ዓብዪ ዝኾነ ነገር ከተተግብር ክትዘራረብ እውን ዓብዪ ዕድል እዩ። ነዚ ኣጋጣሚ እውን ተጠቂምና ክቡራት ተኸታተልትና ብዙሕ ነገራት ከነሰላስል ንኽእል ኢና። ንገዛና ኣዚና ብገፊሕ ነገር እንተ ደኣ ብልክዕ ጠሚትናዮ ብዙሕ ነገራት እዩ ዘሎ። ስለዚ ግዜና ብግቡእ ንጠቀመሉን ነተግብሮን። ካብዚ ብምቕጻል ናበይና ክንሰግር ልዋም? ድራማ ክትህልወና እያ ማኮ። ናይ ሎሚ ንውሕ ዝበለ ድራማ እያ ዘላትና። ቀዳማይ ክፋላ ሕጂ ከነቕርባ ኢና። ኣብ ዝመጽእ ሰሙን ድማ ካልኣይ ክፋል ከነቕርባ ኢና። ወይዘሮ ኣለማሽ ዘርእስታ እያ። ደራሲ ኣንገሶም ኢሳቅ፣ ዳይሬክተር ድማ መሓመድ ኣሰናይ። ዝኸበርኩም ተኸታተልትና፣ እዛ ድራማ ተኸታቲልና ክንምለስ ኢና። ምሳና ሓበሩ። ደሃይ ናትካ እያ። ኣታ እንታይ እየ ዝርኢ ዘለኹ? እዚኣቶም ስሳቶም ኣይኮኑ። ብነብሱ ደኣ መዓልቲ የጸብቐለይ እምበሪ፣ ኣብ ሓደ እዚ ዛንታ እዚ ዛንታ ብዙሕ ስቓይ፣ ምጉዳል መፍረ ኣካላት እዩ። ንሳቶም እምበሪ ኣኸደ። ሕጂ ኸኣ ሳልሳይ ሬሳ ክትቀብሩ መጺኹም። ተመሲልኩም ኣብ ግራጅ። ትመስል የብለይ። እንተኾነ እቲ ዛንታ ካብ ነቲ ተረካቢ ዓድዮ ኮይኑ ኣብ ዋሕዚ ናይቲ ዛንታ ዝተጸንበረ ይዋኣዩ ሓላው መቓብር ዝያዳ ንወይዘሮ ኣለማሽ እዩ ዝብጽሐን። ወይዘሮ ኣለማሽ ሕጂ ብህይወት የለዋን። ኣይትሙቱኒ፣ ሞይተን እየን። ስለዚ ኸኣ ኢና ስመን ክንረቁሕ ዝደፈርና። እንተኾነ፣ ተግባራት ወይዘሮ ኣለማሽ ንሕማቕ ኣብነት ምኽንሻብ ጓል ኣንስተይቲ ካብ ዘጉልሑ ኣዝዮም ነውራም ተግባራት ሓደ እዩ። በዚ ምኽንያት ድማ ወትሩ ኣርእስተ ጉዳይ ናይቲ ብስጋን መንፈስን ኩኑን ዝኾነ ምኽንሻብ ጓል ኣንስተይቲ ኣብ ዝለዓለሉ ኣጋጣሚ ኩሉ፣ ንመዋቲ ስጋ ወይዘሮ ኣለማሽ መስቀሉ የሰንዮ ብምባል ስመን ክለዓል ግድን እዩ። ኣብቲ ፍጻሜ፣ ኣሰዓብቲ ጉስነት ወይዘሮ ኣለማሽ ዝኾኑ ኣቶ ተወልደን ጎርዞ ኢየሩሳሌምን ከኣ ኣለዉ። ኣደይ! እውይ! ድህልቲ፣ ዓይንኺ ዘይትርኢ። ይቕሬታ ኣቦይ። በው ልበው። እውይ፣ እንታይ ደኣ ገይረ? ጸወተኪ ኣጆኺ። ክልቲኦም ብኣማላድነት ወይዘሮ ኣለማሽ እዮም ተራኺቦም። ክልቲኦም ገና ብህይወት ስለ ዘለዉ ግን ሓቀኛ ስማቶም ካብ ምርቋሕ ተቖጢብና ኣለና። እንተኾነ ንሳቶም እውን ምኽንሻብ ጓል ኣንስተይቲ ፈጺሙ ደው ክሳብ ዝብል ካብ ሕልናዊ ወቐሳ ብፍጹም ኣይክዓርፉን እዮም። ኣቶ ተወልደን ወይዘሮ ኣለማሽን ሕዱር ሌላ ነይርዎም እዩ። ኦ፣ ወይዘሮ ኣለማሽ፣ ከመይ ኣለኺ? ከመይ ኣለኺ? ከመይ ኣለኺ? ከመይ ኣለኺ? ቀደም ቅድሚ ሓያሎ ዓመታት ኣብ ርእሲ ከተማ ኢትዮጵያ ኣብ ኣዲስ ኣበባ። ኣለኻ እምበኣር። ኣለኹ፣ ኣለኹ። ወይ ጉድ፣ በቃ፣ ወይ ጉድ። ቤተክርስትያን ኣይገደፍክዮን። ቤተክርስትያን እማ ኣይግደፍን እዩ። እወ፣ ፈጣሪ። ክልቲኦም ካብ 1989 ክሳብ 1990 ዓመተ ምህረት ፈረንጂ ቅዱምን ድሑርን ብምዃን ኣብ ናይ ዓመት ክሳብ ዓመትን መንፈቕን ፍልልይ ናብ ኤርትራ ከተማ ኣስመራ ተመሊሶም። ብኡ ገይረ ክኸይድ ዶ ይክእል? ኣየ ተወልደ፣ ኣኺልካ፣ ከምኣ ኢልካ ኣለኻ። ድተሓነነትን ድተቖነነትን ሰበይቲ ኣይትሕለፈኒ ክትብል። ንስኽስ ደኺምኪ እምበር፣ ቆሪብኪ ዶ ሰጊድኪ ገዲፍኪ? ዋ፣ ተወልደ፣ እንተዘይቆረብናን እንተዘይሰገድናንሲ እንታይ ክንደግም? ዋ፣ ኣይዝወለድናየን ቆልዑ እንድየን ኣርኪበናና። እሱማ ኣይተርፍን። ቆንጆና ጽጌረዳ ኣብ ግዚኡ እኮ ተባሂሉ። ቆንጆና ጽጌረዳ ዶ በልካ? ኣየ፣ እሞ ንሕናሲ ኣኺልና እዩ ማለት እዩ። ኣይበልኩን፣ ኣይበልኩን፣ ኣይበልኩን። ከመይ ከለኺ? ይመስገን፣ ይመስገን፣ ጽቡቕ ኣለኹ። ነዊሕ ግዜ እኮ ኮይኑ ተጠፋፊእና። ኣይህልን እንዲኻ ኢልካ? ኣንታ ተወልደ። ኣበይ ደኣ ኣለኺ? እዋ፣ ኣነ ደኣ ኣብዚ መሃል ከተማ እንድየ ዘለኹ። እዋ። እወ፣ ድርጅት እኮ ከፊተ። እዋ። ይሂ ደኣ፣ ወይለከ። ኣይዋ። ነፊዕኪ እንዲኺ ደኣ? ይመስገን። ብሓይሊ ኣምላኽ፣ ብሓይሊ ኣምላኽ። ወለማሽ። መዓስ ደኣ እሞ ድርጅትኪ ክንምርቐልኪ ኢና? ሕጂ እሞ ንኺድ፣ ገዛ ኣቲና ቡናና ንስተ። እወ። እዋ፣ ካልእ መዓልቲ ኸኣ ኣብቲ ድርጅተይ ጎራ ትብል። ደሓን። ለማንኛውም ሓደ መዓልቲ ድርጅትኪ ጎራ ክብል እየ። እንታይ እዩ ክንድዚ ሽሽት? ገዛ ኣቲና፣ ቡናና ሰቲና፣ ቁርስና እንተበላዕና፣ ካልእ መዓልቲ ኣብቲ ድርጅተይ ጎራ ከይትብልሲ እንታይ ከልካሊ ኣሎ? ክትመጽእ ዝበለት ቆንጆ ጠላ ኣላትኒ። ሕጂ ኸይድና ብሓንሳእ ንቑረስ። ኣለበለዚያ ተወልደ፣ ክንበኣስ ኢና። ከምኡ ይሓይሽልኪ? ኣቶ ተወልደ በቲ ብዓይኒ ዘይረኤ ሓባሊ ልጓም ወይዘሮ ኣለማሽ ተሳሒቦም ሰዓብወን። ልክዕ ከም ሓደ ፋጻ ኣሰኒኻ ናብ ምስታይ ማይ ተላግሶ ፈረስ ተመቕሊሎም። ኣብ ምኻዶም ወይዘሮ ኣለማሽ ኣፍ ልበን ነፊሐን እየን ነቲ መገዲ ዝረግጽኦ ዝነበራ። ኣቶ ተወልደ ግን ወዝቢ ብጠማታ ዓይኒ ማዕዶ ከይልለዩ ስለ ዝተሰከፉ ኣዝዮም ሽቑርር ነበሩ። ምኽንያቱ ኣቶ ተወልደ ብወይዘሮ ኣለማሽ ብዙሕ ተሓምዮም እዮም። ኣብ ርእሲ ላታ ተወሰኸታ ከም ዝበሃል ድማ ኣብ ማእከል ጎደና ወዝቢ ብበዓልቲ ቤቶም ካብኡ ሓሊፉ ድማ ብደቂ ሒምኦምን ካልእ መቕርብን ከይረኣዩ ቀልጢፎም ተገላጊሎም ክሰናበትወን ዝገበርዎ ፈተነ ኣይሰለጦምን። ስለዚ ኣእጋሮም ማዕረ ማዕረ እናሰጎመ፣ ልባቶም ግን ብበበይኑ ሓሳባት ተነጻጺሉ ናብ ገዛ ወይዘሮ ኣለማሽ በጽሑ። መን? ክፈቲ። ኣይተ ተወልደ፣ እንግዲህ ቤትና እዚ እዩ፣ ረእዮ። ብጣዕሚ፣ ብጣዕሚ ጽቡቕ ገዛ። ጽቡቕ ይሃብካ ተወልደ፣ ጽቡቕ። እሺ። ብልቢ እየ ዝብለኪ። ቆንጆ፣ ቆንጆ ገዛ። ብዓቕምና ንነብር ኣለና ተወልደ። ኣይጠፊእካን ዲኻ? ተረዲእካ እንዲኻ? ኣቤት። ደሓር ኣብዚ ከባቢ ዘለኺ ይመሰለንን። ኣይ፣ እምበር። እዋይ። እንህልካ ኣብዚ እዩ ገዛና። በዚስ ክንደይ ግዜ ሓሊፍካ ትኸውን እኮ። ይገርመኪ፣ ይገርመኪ። በዚ ዘለኺ ዘይትመስልኒ ነይርኪ። በዚኣ ኢና ዘለና። እወ፣ እዛ ጓለይ። ንዒ መርገብገብ ሒዝኪ ክትቀላቅሊ ግድለ ኢኺ። ኣረ፣ በስመ ኣብ። እሰይ። ኣንቲ ቆልዓ ኢየሩሳሌም፣ ቅድሚ ቡናሲ ቁርሲ ክንቆርስ ኢለ እኮ እየ። ቁርሲ ዶ ሕሸና? ጽቡቅ ጌርኪ፣ እ? በቆሎ ደሞ ቆንጆ ነው። ድሮም ኣዲስ ኣበባ ከለኹ እኮ ከምኡ ክትፈትዊ ነይርኪ። ኣንቲ ቆልዓ ኢየሩሳሌም፣ ኣበይ ጠፊኣ? ኣብ ጀሮ ግንዲ ክዲ ተቐሚጥኪ እቲ ቆልዓ። ኦሆ፣ ደሞ ንዓድዋስ ማይ ጓጓ ክዓጥራለን ርኢና በሉ። ኪዲ፣ ኪዲ እቲ ናይ ግርድና ልብስኺ ቀያይርኪ ምጺ። ማማ። ክትጽውዕኒ ዶ ደኣ ኣይጸናሕክን? መጸውዒ ከይጥፋእ። ኪዲ ኣልግሲ፣ ኣልግሲ ካብዚ ቅድሚ ዓይነይ። ኣንቲ ኣልግስለይ እንዶ። መልቲ፣ መልቲ ወን መልቲ። እንተ ኾንኪ ኢኺ። ደይ ብኣኺ ዝሓለፈ እዩ እዚ። ኤድያ፣ ወዲያው ርኢኻያሲ፣ ወዲያው እንትን ክትከውን። ኖ፣ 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 ከምኡ ዘይኮነ፣ ድገርመኪ ግን እዛ ቆልዓስ ኣብ ገለ ዝፈልጣ እያ። ወቓሕ፣ ወቓሕ እኮ ኢላትኒ። ናይ ምንታይ ዳርዳር እዩ እዚ? ቃሕቃሕ ኢላትኒ ዶ ክትብል? ከምኡ ዘይኮነ ድማ፣ ኣይ፣ ወቓሕ ከይበለትካ ዶ ቃሕቃሕ ትብለካ? ኣታ ስቕ እንዶ በል። ብዝኾነ ግን ዝገርመኪ ኣብ ገለስ ርእየያ ኣለኹ። እስኪ ስቕ በል። ዋይ፣ ብቐደሙ ዘዋር ዓይኒ መትሓዚ ዘይብልካ ዱርዬ። ኣነስ ዓይነይ እንተዞረ ከምዞም ማንም ዱርዬ ኣይኮንኩን። ንዘይፈልጦስ ሜስ የጥርጦ ኢሎሞ። ተወልደ፣ ሰበይትኻ ኣብ ገዛ ቀሚጥካ ነንስቲ እንዳማትካ ክተሳድድ ረሲዕካዮ ዲኻ? እሞ ድማ ንዓይነ ለማሽ። ኣንቲ እሱ እንዶ ይጽንሓልኪ፣ እንታይ ኾንኪ ኢኺ? ኣይ፣ እሱ ከይነጽንሖን ከይንርስዖን ስንካ ዓቢኻ እኮ ኣይገደፍካዮ። ንዛ ዝረኣኻያ ቆንጆ ከምዚ እንዳበልካ ክትርኢ ዓይንኻ ይንከራተት ኣሎ። ሃይ፣ ጉዳመኛ። ለማሽ፣ ጉዳመኛ ድማ ኢልክኒ። ጉዳመኛ እወ። ብኽብረትካ ግዳ ክብር ክብር ኢልካሲ ኣማጽእለይ ዘይትብል። ሕጂስ እሞ ዘይተማጽእለይ። እንታይ ድማ ይሓሊፍዎ እዩ? ንመን? ነዚኣ። ነዛ ቆልዓ? እወ። ምስዛ ቆልዓስ ከማጽኣልካ? ቆንጆ እያ፣ ጽብቕቲ ቆልዓ እያ። ወይ ጉድ! ምዃን ቆንጆና ጽጌረዳ ኣብ ግዜኡ ኢልካ እኮ። እወ፣ ኣብ ግዜኣ፣ ኣብ ግዜኣ እያ። ኣነ እንታይ ሽግር ኣለኒ? ንዓይ ናይ ዓራተይን ናይ ገዛይን ትህበኒ። እሳ እውን ከምኡ ክትደልየካ ትኸውን። እንታይ ጸገም ኣሎ? ኣለበለዚያ በዚኣ ጌርካ። ዋላ ሓንቲ ጸገም የብሉን፣ ዋላ ሓንቲ። እወ፣ እ? እወ። ከምኡ ተጌርካ ግርም። ወይ ጉድ! እራይ። እወ። እወ። ወይ ጉድ! እዘን ገንዘበይ ሒዘ ኣነ እኸይድ። በሊ፣ እየሩ፣ ንተወልደ በደንብ ጌርኪ ኣስተናግድዮ ኢኺ። እወ። እወ። ምእንቲ በደንብ ጌርኩም ክትጻወቱስ ብደገ ክቑልፈልኩም እየ። እ? ጽቡቅ ጌርኪ። ኣብ ካሕሳ ክውዕለኒ ወይዘሮ ኣለማሽ። እሺ። እ? እሺ። ኣጻውትዮ ጽቡቅ ጌርኪ። በል ከይደ፣ ተወልደ። እሺ፣ ኣለማሽ። ኣብ ካሕሳ ከይውዕለኒ። እወ። ኧረ። ወይ ጉድ። ወይዘሮ ኣለማሽ ብማዕበል ሓሳባት ተጠልየን፣ ልክዕ ከም ማይ ውሕጅ ጽሙይ ጎደና ኣስመራ ናብ ዝመርሐን ኣንፈት ወሓዛ። ኣብ ገለስ ንፋለጥ ኢና፣ ሓቀይ ዶ? ርእየኪ፣ ኣብ ገለስ ርእየኪ ኣለኹ። ኩሉቲ ዕድመ ንእስነተን ዘብለያሉ ክርታትያ ናብራ ሕሉፍ ህይወተን ብምስሊ ንእስነት ጎርዞ ኢየሩሳሌም ኣብ ቅድሚ ዓይነን ቅጅል በለን። ብዙሕ ግዜ ንኹሉ ነገር ቶባእ ኢለን ዓለም መኒነን ምስ ነብሰን ክዕረቓ ኣብ ቅድሚ ኣባት ነብሰን ንዝኣተወኦ ተደጋጋሚ ቃላት መብጽዓ ዘከራ። ስለዚየን ወይዘሮ ኣለማሽ ወዝቢ ብሓደ ሓያል ፍሉይ ስምዒት ርእሰ ምግታእ ንፍርዲ ሕልነአን ዝተገዝኣ። ወዝቢ ግን ኣዒንቲ ኣቶ ተወልደ ከም ሓደ ካብ ድምቕቲ ናብ ኣዝያ ዝደመቐትን ዘዝሓደሰትን ዕምባባ ዝናጠር ንህቢ ንዕአን ጎስዩ ናብ ኢየሩሳሌም ጥብ ብምባሉ ገለ ውሽጣዊ ህልኽ ኣለዓዓለለን። ካብ ቃራና መገዲ ናብ ካልእ ቃራና ምጉት ተጋራጫዊ ስምዒታት ኣዝቢለን ድማ ናብ ምምላስ ገዝአን ተሃንደዳ። እንዴ፣ ኣብ ጫጉላ ቤት ዘለዉ ምሽሮች ከኣ መሲልኩም። ኣቤት ከጸብቐልኩም። እንዳ ጎይታይ፣ እንዳ እምበይተይ ዶ ክንብል በቲ ናይ ሃገር ደንቢ? እንዴ፣ እንታይ ደኣ ኾንኩም? ወይ ጉድ! ዋይ፣ ኣቲ መሓዛይ፣ ክሳብ ሕጂ ሓረስክን? እንታይ ኣምሲለ? ንስኺ ከይመጻኺ እንታይ ኣምሲለ እየ ዝሓርስ? ውይ፣ ተወልደ፣ ኣንተ ኣለኻ ዲኻ? ከመይ ኢልካ ኣለኻ? ከመይ ትኾኒ ኣለኺ? እዋይ፣ ንስኻስ? ስራሕ ከመይ ኣሎ? ይመስገን፣ ይመስገን፣ ደሓን ኢና። ከመይ ኢልካ ኣለኻ? በቃ። እወ፣ እንታይ ደኣ፣ ነዊሕ ግዜ ተጣፊእና፣ ሓቅኺ ኢኺ። ደቅኻ፣ ስድራኻ፣ ኩሎም? ኩሎም ጽቡቕ ኣለዉ። ጽቡቕ፣ ጽቡቕ፣ ጽቡቕ። እሞ እንታይ ክእዘዝ? ደሓን ህውኽ ኢለ እየ። እወ፣ ህውኽ ኢለ እየ። ህውኽ ኢለ እየ። ደሃይ እዛ ቆልዓ ከ እንታይ ኣለኪ? እዋ። ደሃይ ኣይትገብርን ዲኻ ንዓዳ? ኣይጠዓመንን። ተወልደ፣ ምጥዓም ደኣ እንተኾይኑ ደይጥዕመካ? እንታይ ኣይጠዓመንን ኮይኑ እኮ እዩ። በየን ደኣ ኣላ? እዋ፣ ንሳ ደኣ በዚ ገዛ ብርሃኑ እያ ዘላ። ኣነ እውን እንድዒ ምስዚ ስርሐይ ምስዚ ናብራይሲ ዋላ እኳ ደሃይ ኣይገበርኩ። እወ፣ ከመይ ኢሉ ክጥዕመኪ ምስ ስራሕ እዚ ደኣ? እወ፣ ከምኡ እንዲ ደኣ ኮይኑ። እወ። ደሃይ ግበር። ሕራይ፣ ሕራይ። እወ። ደሓን ደሃይ ክገብር እየ። ፈሊጥካ ዶ ኣለኻ? በቲ ግዜኣ እኮ ቀሪባ እያ ዘላ። እወ፣ ሕጂሲ ፈሊጠ ኣለኹ ምእኻላ እዩ። እወ፣ ኣኺሉ እዩ፣ ኣኺሉ እዩ። ደሃይ ደኣ ግበር። እወ፣ እቲ ግዜስ ኣኺሉ እዩ፣ ሓቅኺ ኢኺ። እወ፣ ቀሪባ። ትበል እዚአን ሃብያ ኢኺ። እዚ ንዓኣ እዩ ድዩ? እወ፣ ንዓኣ ሃብያ። እሺ። ሕራይ ደሓን። ደሃያ ግበር። ሕራይ። ኢልካ ዘይትጻወት ሓንሳብ። ደሓን፣ ተሃዊኸ። ተሃዊኸ ማሺ። እዋይ፣ ኣይ ተወልደ። ኣቲ ኢዮርየ፣ እዚ ከብድኽስ ከፍርሓካ። ክብድብድ ኢሉ ሓቀይ ምሽ? ኣንቲ እንታይ ፈሊጠሉ? እሞ እንታይ እዩ መስለኒ? ቤላ እሞ መሓዛይ፣ ሓሓዲና ኾንና። ኣርባዕተ ስድራ ኸኣ ንኸውን። ዋይ፣ እንታይ ገበርኩኺ ጓለይ? በጃኺ ጥፈልየ። ጽንሒ፣ ጽንሒ፣ ባዕለይ ክገብር እየ። እሰይ እዛ ጓለይ፣ ምስ ማርያም መጻናኪ፣ ምስ ማርያም መጻናኪ፣ ምስ ማርያም መጻናኪ። ውይ ኣይትበሊ። ማርያም፣ ማርያም፣ ኣደይ ማርያም መዓረይ። ኣደይ መዓረይ፣ ኣደይ መዓረይ፣ ኣደይ መዓረይ። ኣደይ፣ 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 ኣደይ ኣርጉልና፣ ኣደይ፣ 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 ኣደይ ለውድላ፣ ኣደይ፣ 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 ኣደይ መዓረይ፣ ኣደይ መዓረይ፣ ኣደይ፣ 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 ኣደይ። ብሰላም ትጽኢ፣ ብሰላም ትጽኢ፣ ብሰላም ትጽኢ። ኣደይ ኣርጉዮ፣ ኣደይ ኣርጉዮ፣ ኣደይ ኣርጉዮ፣ ኣደይ፣ ኣደይ መዓረይ፣ ኣደይ፣ ኣደይ ኣርጉዮ፣ ኣርጉዮ፣ ኣርጉዮ። እውይ፣ ኣንታ ሓሪስኪ ዲኺ? እሰይ፣ እሰይ፣ እሰይ። ደሓን፣ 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 ኣብኡ እንዳሃለኺ፣ ደሓን። ኮፍ በሊ። ኣነሲ ከምዚኦም ዝበሉ ጨቅላ ቡችሎች ብዙሕ ኣይፈቱን እየ። ደሓን፣ ደሓን እዛ ጓለይ። እዋይ፣ ጽቡቕ፣ ጽቡቕ፣ ጽቡቕ። ንዕነ በላ በዚኣ ኮፍ በላ። ርግኣተይ፣ ቆልዓ ተቐበልኒ። ብዛዕባ ምኽንሻብ ዶ ኣይገበርክን? ብዛዕባ ምኽንሻብ ዳ እንታይ ይምልከተኒ ንዓይ? ንዓ ሕተታ እምበር። እወ ሳሌም ጓለይ፣ ጽባሕ ንግሆ ኩሉ ትሕዞይ ሒዘ ክመጽእ እየ። እ? ክልቲኤን እዞን ቆልዑት ክንክንሽበን ኢና። ባዕለይ፣ ባዕለይ ክኽንሽበን እየ እዘን ቆልዑት። እወ። ኣያኺ ኸኣ ሂብኪ ኣሎ ሰልዲ። ኩሉ ስቤዛ ገይረ ክመጽእ እየ። ሕራይ፣ ሕራይ እዛ ጓለይ። በላ ደሓን ኣምስያ። እዘን ሰበይቲ ደኣ ደሓን ድየን? ክኽንሸባ እያ ክትብለኒ ጸኒሓ። ዋይ፣ ኣነ ጓለይ፣ እዚኤን እንዳ እንታይ ክኽንሸባ? ህጻናት እንድየን ዘለዋ። ስጋዕ ትርር ዝብላ ደይጸንሓ። ውይ፣ ተወልደ፣ በይንኻ ዶ ኾንካ? መርሓባ፣ ሰቲ ኣለዎ እንዴ? ዕልል ኣለኹ። ኣይ፣ እዋይ፣ በይንኻ ግድፍ ኣቢላትካ። ደሓን፣ ደሓን እዩ፣ ኣይ። ደሓን እዩ። ኪድ እስኪ፣ ኪድ ውሽጢ፣ ኪድ ውሽጢ እተዊ። እወ፣ ኪድ እወ፣ ጽንሒ። እዋይ፣ ኢየሩሳሌም፣ ኢየሩሳሌም፣ ኢየሩሰይ። እወ። እሞ ከመይ ጸኒሓትኪ? ጽቡቕ። እንታይ ትመስል ጽቡቕ። ከመይ ድበላ ቆናጁ ማንታ ቆልዑ ወሊዳትልካ ኣላ። ማንታ? እ? ተወልደ፣ እንተኾንካ ደኣ ትስንብድ። ኣይ፣ ውላድ ዶ ተረካባይ እዩ? ኣየ ንስኻ። እሞ ለማሽ፣ ሕጂ እንታይ እንታይ የድልያ ይኸውን? ዋይ፣ ንስቤዛ ወዲ ስቤዛ ዝኸውን፣ እቲ ዝሃብካኒ ኣኽላ እዩ። ግና ሓዳሽ ሓራስ ስለ ዝኾነትሲ፣ በጊዕ ገለስ ከድልያ እዩ። በጊዕ ከድልያ እዩ። እወ፣ ሓዳሽ ሓራስ እንድያ። መድሓን፣ በጊዕ ገዚኤ ብቴድሮስ ገይረ ክሰደልኪ። ጽቡቕ፣ ጽቡቕ ተወልደ ሓወይ፣ ጽቡቕ ጌርካ። ደሓር ከኣ ኣብኡ እንከለና ክንኽንሽበን ሓሲብና እንዲና። እ? ኣለማሽ፣ ገና ደም እንድየን ዘለዋ። እወ፣ እፈልጥ። ገና ብህጻነን ከለዋ ክነጽሃ ኣለወን። እወ፣ ክነጽሃ ኣለወን። እ? እወ። ዋ። ሽዓ ኣኸንሽብ ኣቢልና ኣንጽህ ነብለን። ንሱ ደኣ ጽቡቕ ኣለኺ እንዲኺ። ግናስ ትማሊ እየን ተወሊደን እየ ዝብል ዘለኹ ኣነ እኮ። ስማዕ ተወልደ፣ ናይ ባዕለይ ኣተዓባብያሲ ኩሉ ዕሊለካ እየ ትፈልጦ ኢኻ። እ? ሽዓ ብህጻነይ ከለኹ ኣኸንሽብ ኣቢላ ኣንጺሃትኒ ነይራ እንተትኸውን፣ እዚ ኩሉ ዝረምሮ ኮይነ ተሪፈ፣ ኣይ ሓዳር፣ ኣይ ውላድ ኮይነ ተሪፈ እየ ዘለኹ። ከምኡ ኮይነ ምተረፍኩ ዶ መስለካ? ኣይፋሉ፣ ኣይፋሉ። መንግስተ ሰማያት የዋርሳ ኣደይ በዲላትኒ እያ። እዛ ቆልዓ ሓያል እያ። ትገብረልና ዶ ትብልያ? ኣምላኽ ክሕግዘና እዩ፣ ደሓን ጸውዕያ ጥራይ። ኣለማሽ! ኣቲ ቆልዓ! ኣለማሽ! ኣደ! ነስከ እዛ ጓለይ። ኣለማሽ ጓለይ፣ ሎመዓልቲ ትጸሪላ መዓልቲ እያ እዛ ጓለይ ማዕረይ። ኣቲ ኣደ፣ መዓስ ዶ ረሲዐ ፈልጥ እየ፣ ርኣያ እንዶ ጽሪት እንድየ ዘለኹ። እዋይ፣ ምጽራይ ደኣ ጽሪቲ፣ እወ፣ ጽሪቲ እንዲኺ። ግን ካብኡ ንላዕሊ ትጸሪላ መዓልቲ እያ። ሎመዓልቲ ኣምላኽ ዝፈትወኪ እያ፣ ሕራይ ትብልና፣ ትኽንሸብላ። እንታይ? ማርያም እያ፣ ማርያም፣ በዞም ኩሎም መላእኽቲ እዛ ጓለይ፣ ማርያም ትስማዓኪ። ንዕሲ፣ ንዕና፣ ንዕሲ፣ እዞም ኩሎም ጽድቃት። ንዕኒ እዛ ጓለይ፣ ንዕኒ ማርያም ትስማዕኪ፣ ስምዕና፣ ገለ ኣይትኾንን ኢኺ፣ ስምዕያ፣ ጽሪ ኢኺ። ሕጎሲ ኢኺ እኮ፣ ንዓኺ ክሕጉሰኪ ጽባሕ ንጎ። ሽዓ በሪረ ምስ ወጻእኩ፣ ነትለዛ ህይወተይ። እዋይ፣ ጓል ብንእሽቶኣ እንተ ዘይነጺሃ ምስ ጎበዘት ኣይትተሓዘልካን እያ፣ ኣይትተሓዝን እያ። ሕጂ ኸኣ ተወልደ፣ እዘን ቆልዑ እዚኤን ብህጻነን ከለዋ ነንጽሃየን፣ ነንጽሃየን እየ ዝብለካ ዘለኹ። ክትፈልጦ ዘለካ፣ ንዓይስ ደቀይ እንድየን። እሰን ነጽሃ፣ ኣነ ነጽህ፣ ኩልና ንነጽህ። ወይለይ፣ ብዛዕባ ነብሰይከ ክነጽህ እኮ ደሊ እየ። እወ። እንዴ፣ እንዴ፣ ኣነስ። ለማንኛውም ደሓን በጊዕ ገዚኤ ብቴድሮስ ገይረ ክሰደልኪ እየ። ሕራይ፣ ጽቡቕ፣ ጽቡቕ ጌርካ ተወልደይ። ስተባ? ሰቲ ኣለኹ፣ ሰቲ ኣለኹ። ንዒ ድገምዮ እዛ ጓለይ፣ ንዒ። ይኣኽለኒ እዚ። ወይዘሮ ኣለማሽ ብዙሕ ርእሰ ተጋራጫውን ዘይርጉእን ሰብኣዊ ቁመና እዩ ነይርወን። ሓደ ካብኡ እቲ ኩሉ መዓልታዊ ቤተ ክርስቲያን እናሰዓማ፣ ውቃቤአን ግን ካብ ንእምነት እግዚኣብሔር ዝያዳ ንፍርሒ ሰይጣን ዝግዛእ መግነብነቢ ምንባሩ እዩ። ብዛዕባ እዝን ብዛዕባ እቲ ንምኽንሻብ ጓል ኣንስተይቲ ዝህንደዳሉ ጉያ ጉያን ክሳብ ናብ ውግዘት ዝተቐራረበ ማዕዳን መጠንቀቕታን ብኣባት ነብሰን ተዋሂብወን እዩ። ንሰን ግን ዝግታእ ኣይኮናን። ብፍላይ ኣብ ምኽንሻብ ጓል ኣንስተይቲ ወይዘሮ ኣለማሽ እንተስ ባዕለን እንተስ ኣብ ቀረባ መቕርበን ናይ ዝተመኮራሉ ዝንቡዕ መረዳእታ ፈዳይት ሕነ ክሳብ ዘምስለን ደረጃ ኣዝዩ ነድሪ ዝመልኦ እዩ ዝነበረ። እወ፣ ለማንኛውም ሲ እየሩየ ኣብቲ ደገ ጽንሒ። ኩሉ ነገር ምስ ኣጠናቐቕና ንዒ ክንብለኪ ኢና። እወ፣ ኪዲ እዛ ጓለይ። ኣጆኺ። ወይዘሮ ኣለማሽ ነቲ ከም በዓል ደሓን ኣብ ብልዕቲ ጓል ኣንስተይቲ ተፈጢሩ ሓደጋ መጻኢ ጽቡቕ ዕድላይ ዝኸውን ብምባል ዝኽንሽበኦ ግዳማዊ ኣካላት መፍረዪ ጓል ኣንስተይቲ ልክዕ ከም ፈዳይት ሕነ ደም ቀታል ኣቦአን ብላማ ሕግሕግ ኣቢለን ምስ ሰደደኦ ፍሉይ ሩፍታ ይስምዐን ነበረ። በብቑሩብ ከኣ ንጓል ኣንስተይቲ ምኽንሻብ ኣቐዲምካ ኣብ ሓጢኣት ካብ ምውዳቕ ዘድሕን ተግባር ንጽህና እዩ ኢለን ስለ ዝኣመና፣ ብተግባራት ምኽንሻብ ንነብሰን ከም ጸራጊት መገዲ ጽድቂ ክብ ክብ ከብላኣ ጀመራ።